እዝ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ ትባህሊ ትታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣኽብሮታዊ ሰላምታና ይብጻሕኩም ምስ መስትያት ቤትና ዘለኹም ክቡራት ተኸታተልትና ከመይ ትውዕሉ ሎሚ ሰንበት 27 ሰነ 2021 እዩ ትሕዝቶ መደብና ኣጻፊፍና ናባኹም ቀሪብና ኣለና ከም ወትሩ ምክትታልኩም ኣይፈለየና እናበልና ምሳና ክትሓብሩ ንዕድመኩም ርእሰ ከተማ ደቡብ ኮርያ ከተማ ሶል ካብ ሰሜን ኮርያ 50 ኪሎ ሜትር ኣብ ዘይመልእ ርሕቀት ዝተደኮነት ከተማ ኮይና ኣብ ዓለምና ካብ ዝርከባ ዓበይቲ ከተማታት ብመጠን ሃብታ ድሕሪ ቶክዮ ኒውዮርክን ሎስ ኣንጀለስን ኣብ ራብዓይ ተርታ ትስራዕ ብዙሓት ደቂ ሰሜን ኮርያ ዕድል እንተረኺቦም ናብቲ ሃገር ክኣትዉ ይፅዕሩ ሓደ ካብኣቶም ብቻይና ኣቢሉ ኣሸሓት ኪሎ ሜትራት ተጓዒዙ ሎሚ ኣብ ከተማ ሶል ዝነብር ዘሎ ወዲ ሰሜን ኮርያ ኣብ ተኣፋፊ ቤት ፅሕፈት ዝሰርሕ ዝነበረ ሰብ እዩ ንሱ ኣብዚ እዋን ስሙ ቀይሩ ኣብ ከተማ ሶል ደቡብ ኮርያ ዝቕመጥ ኮይኑ ናይ ሓደ ቤተ መዘክር ሓላዊ ኮይኑ እናሰርሐ ይናበር እዚ ውልቀ ሰብ ናይ ስራሕ ተመክርኡ ኣባል ናይ ሃገራዊ ድሕነት ሰሜን ኮርያ ብምዃን እዩ ፈሊምዎ ኣብ ክፍሊ ቁጠባ ተመዲቡ ከዓ የገልግል ነይሩ ወዲ 25 ዓመት ምስ ኮነ ናብ ቤት ፅሕፈት 39 ተባሂሉ ዝፍለጥ ዝኾነ ሰብ ብቐሊሉ ክስራሓሉ ዘይክእል ምስጢራዊ ቤት ፅሕፈት ሰሜን ኮርያ ክኣቱ ዕድል ተዋህቦ ቤት ፅሕፈት 39 ናይ ኣሸሓት ፋብሪካታትን ትካላትን ኣታዊታት ዘመሓደርን ዝቆፃፀርን ቤት ፅሕፈት እዩ ካብ ሰሜን ኮርያ ወፃኢ መሓውራቱ ብምዝርጋሕ እውን ኣታዊታት መንግስቲ ክዕቢ ይፅዕር ፍርቂ ናይ ሰሜን ኮርያ ናይ ውሽጢ ዓዲ ሓፈሻዊ መኽሰብ ከዓ ካብዚ ቤት ፅሕፈት እዩ ዝምንጩ መንግስቲ ሰሜን ኮርያ ካብ ሰብዓታት ኣትሒዙ ንዜጋታቱ ናብ ደገ ብምልኣኽ ከይሸቅሎም እሞ እቲ ዝበዝሐ መኽሰብ ናብ መሕፍድኡ ብምእታው ነቶም ከቢድ ረሃፅ ዘፍሰሱ ሰራሕተኛታት ብናይ ጅባ ገንዘብ ኣፎም ይዓፅዎም ሓደ ካብዞም ግዳያት ገጹ ቀሊዑ ብዛዕባ እዚ ጉዳይ ክምስክር ትብዓት ዝረኸበ ወዲ ሰሜን ኮርያ ንጀርመናዊት ቴሌቭዥን ከም ዝበሎ ናይ ሃገርና ውልቀ መላኺ ዝነበረ ኪም ኢልሱን ኣብ ዓመተ 1994 ብሃንደበት ድሕሪ ምማቱ ካብ ግንቦት 1995 መንግስቲ ሰሜን ኮርያ ንህዝቡ ናይ ምግቢ ቀረብ ከማልእ ኣዝዩ ተፀጊሙ ነይሩ ህዝቢ ከዓ ዓቕሉ ፀቢብዎ ኣነ ኣብቲ እዋንቲ ጓል 2 ዓመት ህፃን ውላድ ነይራትኒ ናብ ደገ ኬድካ ምስራሕ እቲ ዝተረፈኒ ክገብሮ ዝኽእል ሓደ ዕድል እዩ ነይሩ ሓደ ወዲ ሰሜን ኮርያ ብመንገዲ መንግስቲ ናብ ደገ ኸይዱ ክሰርሕ እንተኮይኑ ኣብ ሰሜን ኮርያ ግድን ሓዳርን ውሉዳትን ዘለውዎ ክኸውን ኣለዎ ስለዚ ንዓይ ይፍቀደኒ ነይሩ ኣብ ደገ ኸይደ በቲ መንግስቲ ዝተመባፅዓለይ ንወርሒ $120 እንተ ደኣ ተኸፊለ እሞ ነዚ ገንዘብ ናብ ስድራይ እንተሊኢኸዮ ቤተሰበይ ብፅቡቕ ክነብሩ ይኽእሉ እዮም ኢለ ሓሲበ ምክንያቱ ኣብ ሰሜን ኮርያ $120 ንሓንቲ 5 ኣባላት ዘለዋ ስድራ ቤት ክሳዕ ን6 ኣዋርሕ ከይተረፈ ከነባብራ ከም ዝኽእል ስለ ዝፈልጥ እየ ኢሉ ይኹን እምበር ናብ ኩዌት ናብቲ ምድረ በዳ ዝኾነ ሃገር ከም ሰራሕተኛ ህንፃ ኮይና ምስ ተለኣኽና ድሕሪ 2 ኣዋርሕ እውን እንተኾነ ዝኾነ ደሞዝ ኣይረኣናን ስለምንታይ ኢልና ኣብዚ ሓተትናሉ ካብ መንግስቲ ሓበሬታ ኣይመፃናን ዝብል መልሲ ተዋሂብና ንሓሙሽተ ኣዋርሕ ለይትን ቀትርን ብዘይ ደሞዝ ድሕሪ ምስርሐ ግን ከም ዝተታለልኩ ተረዲእኒ እቲ ኣታዊታት ኩሉ ናብ ቤት ፅሕፈት 39 እዩ ናብ ካዝና መንግስቲ ዝኣቱ ነይሩ ሓደ ካልእ እታ ቴሌቭዥን ዘዘራርበቶ ሰሜን ኮርያዊ ከዓ ብመንግስቲ ሰሜን ኮርያ ከም ናይ ባንክ ሰራሕተኛ ኮይኑ ናብ ሲንጋፖር ተላኢኹ ዝነበረ እዩ ንሱ ንገለ ዓመታት ብእምነት ድሕሪ ምስርሑ መንግስቲ ሰሜን ኮርያ ምስጢራት ፋይናንስ ንፀላእቲ ተሐልፍ ኣለኻ ኢሉ ስለ ዝጠርጠሮ ናብ ደቡብ ኮርያ ክሃድም ተቐሲቡ ኣብ ደቡብ ኮርያ ድሕሪ ምእታዊ ከዓ ምስ ናይ ደቡብ ኮርያ ናይ ስለያ መርበብ ክሰርሕ ጀመረ ንሱ ከምዝገለጾ እንተደኣ ኮይኑ ቤት ፅሕፈት 39
نتي دك سمين كوريا اب دك كيدوم سريحوم زمتقو وغنزب زكو تاتارن ناب كازنا منغستي كمزاعتو سلزقبر اتو قداي عزيو مستيراويو اتوم اب ملع علم توافيرم زركبو تقو تاتار تخاء كل حساب نبيتسب اتو الكملاخي كل عك قبرون بترى غنزب ناب عدي كل اكوان يقددو اتو الكملاخي نتي غنزب مستركب خاء بعلو نابتي كدام نتاتيو زبلو بوتاتات يمقارحو ኣብ ሰሜን ኮርያ ክልተ ናይ ቁጠባ ክፍሊ እዩ ዘሎ እቲ ሓደ ናይ ቤተሰብ ኪም ማለት ናይቲ መራሒ ሃገር ኮይኑ እቲ ካልእ ከዓ ናይ መንግስቲ ሰሜን ኮርያ እዩ ቤተሰብ እቲ ውልቀ መላኺ ኣብ ሰሜን ኮርያ ዘለዉ ብሉፃት ሆቴላት መዘናግዒ ማእከላትን ቤት መግብታትን ይውንኑ እቲ ገንዘብ ብምሉኡ ፈለማ ናብቲ ውልቀ መላኺ ስለ ዝኣቱ እንታይ ከም ዝገብሮ ንሱ ጥራሕ እዩ ዝውስን በዚኡ ከዓ ከይተፀገመ ህዝቡ እናጠመየ ነቲ ገንዘብ ኣብ ምፍራይ ናውቲ ኩናት ዘውዕሎ ሎሚ ሰሜን ኮርያ ኣብ ደገ ኮይኖም ዝሰርሑ 150,000 ዝኾኑ ሰራሕተኛታት ኣለውዋ እቶም 50,000 ኣብ ሩስያ እቶም ገለ 50,000 ከዓ ኣብ ቻይና ዝሰርሑ ኮይኖም እቶም ዝተረፉ ኣብ ካልኦት ክፋላት ዓለም ፋሕ ኢሎም ይሰርሑ ካብ ደሞዝ ናይዞም ሰራሕተኛታት 70-80% ዝኸውን ብቐጥታ ናብ መንግስቲ እዩ ዝኣቱ በዚ መሰረት እቲ ውልቀ መላኺ ወርሓዊ ብኣማኢት ሚልዮናት ዶላራት ዝግመት ኣታዊ ይገብር ኣብዘን ዝሓለፈ 20 ዓመታት ቤተሰብ ውልቀ መላኺ ሰሜን ኮርያ ሃብቶም እናዘየደ ክመፅእ ፀኒሑሎ ኣብ ሃገረ ሞንጎልያ ንኣብነት ብዙሓት ናይ ሰሜን ኮርያ ሰራሕተኛታት ኣለዉ ገሊኦም ኣብ ህንፃ ገሊኦም ከዓ ሓካይም ኮታስ ኣብ ዝተፈላለየ ፅሕፈታት ዝተዋፈሩ እዮም እቲ ደሞዞም ግን ብቐጥታ ናብቲ ኣብቲ ሃገር ዝርከብ ኤምባሲ ሰሜን ኮርያ እዩ ዝኽፈል እቲ ኤምባሲ ከዓ ዝቑረፅ ቆሪፁ እቲ ቁርብ ቁራቦ ይህቦም እቶም ሰራሕተኛታት ካብቲ ዝሰርሕሉ ህንፃ ወፂኦም ክነብሩ ኣይፍቀዶምን እዩ ብተናፀል እውን ናብ ዝደለይዎ ቦታ ክንቀሳቐሱ ኣይፍቀዶምን መታን ናይ ምህዳም ይኹን ካልእ ዕላማ ከየማዕብሉ ወትሩ ብጉጅለ ክንቀሳቐሱ ጥራሕ እዩ ዝፍቀዶም ብዙሕ እዋን ንዕዳጋ ክወፁ ጥራሕ ስለ ዝፍቀዶም ከዓ ሓበሬታ ዝበሃል የብሎምን እተን ናብ ጅቦኦም ዝኣትዋ ቁርብ ገንዘብ እውን ናብቶም ኣብ ሰሜን ኮርያ ዝርከቡ ስድሮኦም ክሰድዎን እዮም ዝረኣዩ መንግስቲ ሰሜን ኮርያ ካብዞም ግዳያት ብዝረኸቦ ገንዘብ ኣቢሉ ንዓለም ዘንቀጥቅጥ 10 ኪሎ ሜትራት ዝውንጨፍ ሚሳይላት ጥራሕ ዘይኮነ ኣቶም ቦምብ ከይተረፈ ከፍሪ ኣብ ምንቅስቓስን ፈተነን ይርከብ ኣብ ሳተላይት ኮንካ ብፀልማት ንሰሜንን ደቡብን ኮርያ ብካሜራ እንተተዓዚብካ ሰሜን ኮርያ ግብ ዝበለ ምስሊ ዝሓዘት ክትከውን ከላ ደቡብ ኮርያ ግን ብድሙቓት ሕብርታት ተብለጭልጭ ህዝቢ ኮርያ ሓደ ህዝቢ ክነሶም ናብ ሰሜንን ደቡብን ተመቒሎም ኩናት ድሕሪ ምክያዶም ክሳብ ሎሚ ዕርቂ ከይፈፀሙ ንኣስታት 56 ዓመታት ኣብ ናይ ተጠንቀቕ ሃዋህ ይነብሩ ኣለዉ ቤት ጽሕፈት 39 ከዓ ነቲ ውልቀ መላኺ ብክልተ ኣጋሩ ደው ኢሉ ንወለዶታት ንኽሰጋገር ኣኽኢልዎ ኣሎ ኣብ ኤርትራ ብተመሳሳሊ ክሳብ ሕጂ ን30 ዓመታት ብስም 200 ህዝቢ ኤርትራ ክኸፍሎ ፀንሐ ሚልዮናት ገንዘብ ኣበይ ኣትዩ ዝፈልጥ ተራ ኤርትራዊ የለን ካብ ኤርትራ ዝፈሓሩ ማዕድናት ተሸይጦም ኣማኢት ሚልዮናት ዶላራት ዓመታዊ መኽሰብ ከም ዘምፁ ይፍለጥ ኣበይ ውዒሎም ክነግረና ዝኽእል ግን የለን ብስም ውልቀ ሰባት ዝተመዝገበ ክሳብ 700 ሚልዮን ዶላር ዝግመት ሃብቲ ኤርትራ ኣብ ናይ ስዊዝ ባንክ ከም ዘሎ ኣብ ዓመተ 2015 ተረጋጊፂ እዩ መሓወራት ትግደፍን ሃገራዊ ድሕነት ኤርትራን ብኸመይ ንቀሳቐሱ ኢልኩም ሓሲብኩም ትፈልጡ ዶ እወ መልሱ ካብ ህዝቢ ብዝተፈላለየ ኣገባብ ብዝረኸብዎ ዘይሕጋዊ ኣታዊታት እዩ ስለዚ ገንዘብና ንመንህብ ክንፈልጥ ይግባአና ዜግነት ይኹን መንነት ብክልተ ኸሚእቲ ኣይሽየጥን እዩ ስለዚ ጅባናን ረሃፅናን ንሓሉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ هاي سجدن عني عبد عقوت ملاخي قطاوخ يبقنا مسلي فتحي